ዝኸበርኩም ሰማዕትና፣ 6:30 ኣኺሉ ምሉእ ትሕዝቶ ዜና ሒዝና ቀሪብና ኣለና። ኣርእስቲ ዜና ከነቐድም። ኣብ ዞባ ማእከል መደባት ምትካልን ምዕቃብን ኣግራብ ብዝለዓለ ክስራሓሉ ምዃኑ ተገሊጹ። ኣብ ዞባ ሰሜናዊ ቀይሕ ባሕሪ ጠለባት ቴክኖሎጂ ሓበሬታ ኣብያተ ትምህርቲ ንምምላእ በብመድረኽ ከም ዝስራሕ ተሓቢሩ። ኣብ ዞባ ጋሽ ባርካ ኣብ ስፖርታዊ ንጥፈታት ዘጋጥሙ ማሕንቖታት ኣለሊኻ ንምሕያሉ ምጽዓር እዋኑ ምዃኑ ተገሊጹ። ቻይና፣ ኣፍጋኒስታንን ፓኪስታንን ዝምድንአን ከደንፍዓ ተሰማሚዐን። ቀዳመይቲ ሚኒስተር ብሪጣንያ ካልኣይ ረፈረንደም ክካየድ ብቶኒ ብሌር ንዝቐረበ ጻውዒት ነጺጋቶ። ዝርዝራት ዜና። ምትካል ፈልስታትን ምዕቃብ ሃብቲ ኣግራብን ብዝለዓለ ክስርሓሉ ምዃኑ ጨንፈር በዓል ስልጣን ኣግራብን እንስሳ ዘገዳምን ኣብ ዞባ ማእከል ብ14 ታሕሳስ ኣብ ዘካየዶ ኣኼባ ኣብሪሁ። ኣብቲ ኣብ ሓለዋን ምቁጽጻርን ሃብቲ ገረብን እንስሳ ዘገዳምን ዝተሰላሰለ ንጥፈታት ንምግምጋም ዝተኻየደ ኣኼባ፣ ሓላፊ እቲ ጨንፈር ኣቶ ኣብርሃም ተኽሉ ኣብ ዘቕረቦ ጸብጻብ፣ ኣብ 2018 ብደረጃ ዞባ ልዕሊ 725,000 ፈልስታት ገረብ ከም እተተኽለን 92 ሚእታዊት ከም ዝጸደቐን ብምሕባር፣ ኣብ ኣብያተ ትምህርቲ ተመስሪተን ዘለዋ ሓምላይ ክለባት ዘሰላስልኦ ዘለዋ ንጥፈታት ምግራብ ዝምስገን ምዃኑ ገሊጹ። ሓላፊ ሓለዋን ምቁጽጻር ኣግራብን እንስሳ ዘገዳምን ካፒቴን ይርጋው ካሕሳይ ብወገኑ፣ ኣብ ዞባ ማእከል ብውሑድ ቁጽሪ ይኹን እምበር፣ ከም ሰስሓ፣ ዝብኢ፣ ነብርን ድንኩላን ዝኣመሰሉ እንስሳ ዘገዳም ከም ዝርከቡ ብምሕባር፣ ርሑስ ገረብ ክቖርጹ ኣብ ልዕሊ ዝተረኽቡ ሕጋዊ ስጉምቲ ከም እተወስደ ኣፍሊጡ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደ ብርሃን ድማ፣ ብርሰት ኣግራብ ኣብ ዘሰክፍ ደረጃ በጺሕሉ ኣብ ዘሎ እዋን፣ ኣብ መንጎ በዓል ስልጣን ኣግራብን እንስሳ ዘገዳምን ከምኡውን ሓለዋን ምቁጽጻርን ዘሎ ምውህሃድ ክሕይል ብምልባው፣ ኣብ ዝሓለፈ ዓመታት ዝተዓመ ዘተባብዕ ንጥፈታት ዘዛኒ ከይከውን ኣዘኻኺሩ። ኣብ ዞባ ሰሜናዊ ቀይሕ ባሕሪ ጠለባት ቴክኖሎጂ ሓበሬታ ብሓፈሻ፣ ኣብያተ ፈተነን ዲጂታላዊ ኣብያተ ንባብን ኣብያተ ትምህርቲ ካልኣይ ደረጃ ድማ ብፍላይ በብመድረኽ ንምምላእ ይስራሕ ከም ዘሎ ተሓቢሩ። ኣብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ኣብያተ ትምህርቲ ካልኣይ ደረጃ መምህር ስዕድ ሳልሕ ኣብ ዝሃቦ ሓበሬታ፣ ኣብ መብዛሕትአን ኣብያተ ትምህርቲ ዲጂታላዊ ቤት ንባብ ተኣታትዩ ከም ዘሎ፣ እዚ ድማ ተምሃሮ ምስ ቴክኖሎጂ ንኽስጉሙን ተወዳዳርነቶም ንኽብርኽን ሓጋዚ ስለ ዝኾነ ብዝበለጸ ከም ዝድፋኣሉ ገሊጹ። ንሱ ነዚ ዝገለጸ ኣብ 2017 ዲጂታላዊ ቤት ንባብ ዘተኣታተወት ቤት ትምህርቲ ካልኣይ ደረጃ ጊንዳዕ ብ1 ታሕሳስ ካብ ማሕበር መጻሕፍትን ሓበሬታን ኤርትራ ናይ ኮምፒውተራት ደገፍ ኣብ ዝረኸበትሉ ስነ ስርዓት እዩ። እታ ቤት ትምህርቲ ነዚ ሓገዝ ዝረኸበት ካብ መላእ ኣብያተ ትምህርቲ ዞባ ሰሜናዊ ቀይሕ ባሕሪ ኣብ ሓጺር ግዜ ዝምስገን ለውጢ ስለ ዘመዝገበት ምዃኑ ዝሓበረ ፕረሲደንት ማሕበር መጻሕፍትን ሓበሬታን ኤርትራ ኣቶ ክፍሎም ሚካኤል፣ ኩለን ኣብያተ ትምህርቲ ኣብ ምስፋሕ ዲጂታላዊ ቤት ንባብን ሓምላይ ክለባትን ተወዳደርቲ ክኾና ተላብዩ። ኣብ ዞባ ጋሽ ባርካ ኣብ ኩሉ ዓውድታት ስፖርት ንዝጸንሑ ንምዕባለ ስፖርታዊ ንጥፈታት ዝዕንቅፉ ማሕንቖታት ብምልላይ ንምሕያሉን ስፖርተኛታት መንእሰያት ንምፍራይን ጻዕርታት ክግበር እዋኑ ምዃኑ ተገሊጹ። ኣብቲ ብ10 ታሕሳስ ኣብ ከተማ ባረንቱ ዝተኻየደ ወከልቲ ስፖርትን ሓለፍቲ ኣሃዱ ምምሕዳርን ፋይናንስን ንኡስ ዞባታት ዝተሳተፍዎ ገምጋማዊ ኣኼባ፣ ኣብ ዝሓለፉ ዓመታት ብሰንኪ ዝነበሩ ጉድለታት ምሕደራ ስፖርት፣ ሕጽረት ባጀትን መሳለጥያን፣ ዘይብቑዕ መጻወቲ ሜዳን ትሑት ኣቓልቦን፣ ስፖርታዊ ንጥፈታት ኣብ ሃገራውያን በዓላት ጥራይ ተደሪቱ ከም ዝጸንሐ፣ ከም ውጽኢቱ ድማ ጸጋዊ ዓቕሚ መንእሰያት ኣብ ስፖርት ክምዝመዝ ከም ዘይተኻእለ ተገሊጹ። ሓላፊ ጨንፈር ስፖርት ዞባ ጋሽ ባርካ ኣቶ ተስፋይ ተኪኤ፣ ኣብቲ ዞባ ውድድር ኩዕሶ እግሪ፣ ኩዕሶ ሰኪዐት፣ ኩዕሶ መርበብ፣ ኣትለቲክስ፣ ቅድድም ብሽክለታ፣ ባድሚንተንን ባይታ ቴኒስን፣ ያታዊ ስፖርትን ቅድድም ኣግማልን ከም ዝካየድ፣ እንተኾነ ብሰንኪ ዝተፈላለዩ ማሕንቖታት ውሱናት ዓይነታት ውድድር ጥራይ ክካየዱ ብምጽንሖም ከም እተዳኸመ ብምምልካት፣ ነዚ መሰረታዊ ፍታሕ ንምምጻእ ውህደት ኣበርክቶን መላእ ሕብረተሰብን ኣካላት መንግስትን ክሕይል ኣተሓሳሲቡ። ስፖርታዊ ንጥፈታት ንምብርባር ኣብ 13 ንኡስ ዞባታት ወከልቲ ስፖርት ከም እተመደቡን ዝተፈላለዩ ናይ ዳንነት ስልጠና ከም እተዋህቡን ብምሕባር፣ ምቋም ኣካላት ፈደረሽናትን ስፖርት ኮማዊ ሰረት ሒዙ ዝቕጽለሉ ባይታ ንምጥጣሕን ይስርሓሉ ከም ዘሎ ኣረዲኡ። ተሳተፍቲ ብወገኖም በቲ ዝተኻየደ ገምጋም ኣብ ዞባኦም ዘሎ ተኽእሎን ዝጸንሑ ሕጽረታትን ብግቡእ ከለልዩ ከም ዝሓገዞም ብምጥቃስ፣ ኣብ ቀጻሊ ጉዳይ ተሳትፎ ደቂ ኣንስትዮ ኣብ ኩሉ ዓውዲ ስፖርት ቆላሕታ ክግበረሉ፣ መጻወቲ ሜዳታት ክመሓየሹ፣ ስልጠናታት ክድፈኣሎምን ካልእን ዝብሉ ርእይቶታትን ሓሳባትን ኣቕሪቦም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ቻይና፣ ኣፍጋኒስታንን ፓኪስታንን ኩሉ መዳያዊ ዝምድነአን ከደንፍዓ ኣብ ስምምዕ ከም ዝበጽሓ ተቓሊሑ። እተን ሃገራት ብቕድሚ ትማሊ 15 ታሕሳስ ኣብ ከተማ ካቡል ኣብ ዘካየድኦ ርክብ ሚኒስትራት ጉዳያት ወጻኢ፣ ቁጠባዊ ዝምድነአን ብሓፈሻ ንግዳዊ ምልውዋጥ ድማ ብፍላይ ንምዕባይ ኣብ ምርድዳእ በጺሐን። ብዘይካዚ ሰለስቲኤን ሃገራት ኣብ ወተሃደራውን ጸጥታውን መዳይ ብሓባር ክሰርሓ ምዃነን ኣብቲ ርክብ ገሊጸን። ቻይናን ፓኪስታንን ጸጥታዊ ዘይምርግጋእ ኣፍጋኒስታን ብሰላም ንምዕራፍ ኣብ መንጎ መንግስትን ጣሊባንን ዕርቂ ንምቅልጣፍ ክተሓጋገዛ ምዃነን ሓቢረን ኣለዋ። ኣፍጋኒስታንን ፓኪስታንን ብወገነን ኣብ ቁጠባዊ ተበግሶ ሓደ ቅናት ሓደ መንገዲ ብዕቱብ ክነጥፋ ምዃነን ገሊጸን። ቻይና እውን ኣብ መንጎ ኣፍጋኒስታንን ፓኪስታንን ዘሎ ፖለቲካዊ ፍልልይ ንምጽባብ ክትተሓጋገዝ ምዃና ኣብቲ ስሉሳዊ ርክብ ኣፍሊጣ። ቀዳመይቲ ሚኒስተር ብሪጣንያ ተሬዛ ሜይ ንምውጻእ ሃገራ ካብ ኤውሮጳዊ ሕብረት ብዝምልከት ካልኣይ ረፈረንደም ክካየድ ብቀዳማይ ሚኒስተር ነበር ቶኒ ብሌር ንዝቐረበ ጻውዒት ብትሪ ነጺጋቶ። ሚኒስተር ሜይ እቲ ጻውዒት ንቤት ጽሕፈት ባይቶ ብሪጣንያ ዘቆናጽብ ምዃኑ ብምጥቃስ፣ ቶኒ ብሌር ንምሕደራኣ ከም ዘነኣኣሰ ወቒሳ። ካብ 1997 ክሳብ 2007 ቀዳማይ ሚኒስተር ብሪጣንያ ዝነበረ ቶኒ ብሌር ካልኣይ ረፈረንደም ምክያድ ዘይተርፍ ምዃኑ ኣብ ዝሓለፈ ሰሙን ምግላጹ ጸብጻባት የረድኡ። ይኹን እምበር፣ ቀዳመይቲ ሚኒስተር ሜይ መስርሕ ምውጻእ ሃገራ ኣብ ኣጋ ምዝዛም ከም ዝበጽሐ ብምጥቃስ፣ ብገለ ወገናት ብዝመጽእ ዘሎ ተቓውሞ ክጓናደብ ከም ዘይብሉ ገሊጻ ኣላ። እቲ መስርሕ ካብ ኣባላት ባይቶ እታ ሃገር ከይተረፈ ዕንቅፋት ይገጥሞ ከም ዘሎ ዝሕብሩ ሓያሎ ወገናት፣ ኣብ ዝተመደበሉ እዋን ክትግበር ከም ዘይክእል ይእምቱ። ብሪጣንያ ድሕሪ ሰለስተ ኣዋርሕ ካብ ኤውሮጳዊ ሕብረት ጠቕሊላ ክትወጽእ መዲባ ኣላ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።